سلام نعخاتكم يخون أبتفلالي بوتا خوينكم تكاتاتو لزلخم حجي خاء رابعي كفال بزعبات تاتو ما حتى ما قاننت مخانو أتصلالكم كل خاتكم تخاتاتلو أبز حلفة زي رأخمو كابسال سايكال أيك قدامي كفال أنه تخاتاتلكم رأيو فلو دما قبرو تبارخو حتى تليكم دما تصحفو بزا مزمور زياء كنجمرينا كبرنا أملاخ يكون تعب أملاخنا اللي بللنا እግዚአብሔር መስገን ጎይታ ሰማይን ምድርን እዩ ብረዲኦቱ ድማ ነበር ኣለና እሞ ንኣምላኽና ስብሓት ይኹኖ ኣብ ዝሓለፈ ክሳብ ሓምሻይ ክፋል ርኢና ነርና ታቶ ማሕተማ ጋንንቲ ምዃኑ እንታይ ዓይነት ቀመማት ዘቃፅል ከም ዘለዎ ርኢና ነርና ኣብ ዝሓለፈ ብዛዕባ ሜርኩሪ መርዛም ዘቃፅል ኬሚካላዊ መጥቃዕቲ ከም ዘለዎ ኣብ ጥዕና ሰብ ድማ ከም ዝጎድእ ርኢና ነርና ቁፅሪ 5 حجي دما قطر 6 كاب بيጫ كادمين سالفيد ዝተባህለ ቀመም ይቀመም እዚ ቢጫ ካድሚየን ሳልፌት ድማ ሕብጥን ቃንዛናይ ሰብነትን ፀቕጥን ኣብ ህይወት ሰብ ይፈጥር እዩ ሻብዓይ ካብ ሰማያዊ ሕብሪ ኮባልት ኮፐር ይቀመም ምናልባት ነዚ ብትግርኛ ክትርጉሙ ኣይከኣልኩን እቶም ካልኦት ባዮሎጂ ኬሚስትሪ ዝተማሃርኩም ክርዳኣኩም ይኽእል እዩ ተዘይኮነ ነዚ بتفلالي قنقا ترجمو خمس ألكم أي كألكم سلزي خمس اللو إذا قربلكم دلوخ مالتيو سلزي شابعي كاب كوبالت كوبري كامم إذا كوبالت كوبر جمع كأيح أصلا ألرجيكن مقلات ويك أمك الرف قربة يسعب أبسرعات عدة دمنا دمع عبي متقعتي اللو عبي وتنا نرفوس هرت توكسيك ويك أن ناي بلاد لانجز توكسيك يقات أما بسامبونا دم كم تزقبو أما انت خي عاي حدا توكسيك مقطال يقات أميو أم نرفوس نهرت سيستم كاني ناي توكسيك متقعتي كم زلوو يقل تسألنا سلازي إذا ناي قربت كانسرن قسلن كا يسعبيو ناي نرفتات مقدع اللوو سلازي حواتي كاب كم زعينت ناي كانسرن ناي قسلن متقعت الزفتسم عينت كمات زلوو تاتو فاشني ويكا ملكع اللو ندابلنا قربتنا أين تصيق حق أملاخ نفرسها لنا طيعنا نخا نقد بزعبي
ንገሃነም እሳት ንፍረድ ኣለና ኣፍርዳ ኣምላኽ ንወድቕ ኣለና ባርያ ሰይጣን ክትከውን ይገብረካ እቲ በዓቢኡ ድማ ኣብ ምድራዊ ዓለም ኮለኻ ኣብ ሂወትካ ዘጋጥም ዘሎ ቀንዛ ክትፈልጥዎ ይግባኣኩም ሻምናይ ካብ ቀጠልያ ሕብሪ ክሮሚየን ኒከል ዝበሃል ይቃመም እዚ ክሮሚየን ኒከል ኣለርጂክ ረክሲ ቆርበት ይፈጥር ኣለርጂ ስኪን ኢሪቴሽን ተወሳኺ ነርቭታት ይትንክፍ ምክንያቱ ትትፍተፍ ኢኻ ዘለኻ ነርቭኻ ጉዳይ ይደሎ በቲ ትስቕስቆ ዘለኻ መራፍእ ማለት እዩ ሂወት ሰብ ይሕፅር እዩ ናይ ምዝካር ክእለትካ ከዓ የጥፍእ እዩ 6 ቫለንት ክሮሚየም CRVI ዝተባህለ ናይ ቆርበትን ናይ ገጽ ካንሰርን ድማ የስዕብ እዩ እዚ ኒኬል ተመሳሳሊ ኣለርጂክን ካንሰርን ናይ ነርቭ ጉድኣት የውርድ እዩ ስለዚ ካብዚ ከምዚ ንጠንቀቕ ባዕላትና ንሕማማይ ንኺዶ ገንዘብኩም ከሲርኩም ኣይትኺዱ እስቲል ንሓንቲ ንእሽተይታቶ ክቡር ዋጋ እዩ ዝኽፈሎ ገንዘቡ ብገንዘቡ ሰብ ሕማም ኣብ ሂወቱ ይዕድም ከም ዘሎ ኢኻ ኢና ንርዳእ ካብዚ ታሻዓይ ካብ ጻዕዳ ሕብሪ ታይታኒየም ዳይኦክሳይድ ይቃመም እዚ ታይታኒየም ዳይኦክሳይድ ካብዞም ከበድቲ ሓፂን ወይ ከዓ ሄቪ ሜታልስ ዝበሃሉ ተቃሚሞም ዝተዳለዉ እዮም እዞም ኬሚካል እዚኣቶም ናይ ቆርበት ቁስሊ የስዕቡ ንመከላኸሊ ስርዓት ኢሙኒ ሲስተም ዝበሃል ኣብ ሂወትና ናይ ተፈጥሮ ብኣምላኽ ዝተዋህበና ሕማም ዝቋፃፀር ዝቃወም ኣለና ነቲ መከላኸሊ ስርዓት ኢሚን ሲስተም ኣብ ሂወትና የዳኽሞ ምክንያቱ ብነዝዒ እቲ ቀለም ብነዝዒ ናብኡ ስለ ዝኣቱ ማለት እዩ ናብ ደም ስለ ዝኣቱ ብካንሰር ድማ የበላሽወካ ምስ ዕድመ እናቐፀለ ምስ ዝኸይድ ድማ ሂወትካ ጥዕና ዘይብሉ እናተደኸምካ እናማህመንካ ኢኻ ትኸይድ ስለዚ ኣሕዋተይ ከምዚ ዓይነት መጥቃዕቲ ዘለዎ ስለምንታይ እዮም ሰባት ኣብ ሂወቶም ክቕበልዎ ወሲኖም ዘለዉ ዝነኛሃት ክኾኑ ድዮም ገንዘብ ዘለዎ ድመስሎም ዘሎ ኣይኮነን ኣብ ካልእ ኣጋንንታዊ ዓለም ኣጋንንታዊ ማሕበር ይፅምብረካ ስለዝኾነ ሰይጣን ብኣካል እውን በዚ ምሳኻ ይሓብር ስለዝኾነ ኣሕዋተይ ንሰይጣን ኣብ ሂወትኩም ኣይትፀውዕዎ ቃል ኣምላኽ ንዲያብሎስ ተቃወሞ ንሱ ካባኻትኩም ክሃድም ንኣምላኽ ቀረብዎ ንሱ ክቐርበኩም ረሲእ መገዱ ዓመፀኛ ሓሳቡ ይሕደግ ናብ ኣምላኽና ድማ ይመለስ እዩ ዝብለና ስለዚ ካብዚ ማሕተም ኣራዊት መቐባል ተጠንቀቑ እቶም ነዚ ማሕተም ተቐቢልኩም ዘለኹም ከ ኣምላኽ ንንስሓ ዝበቅዕ ፍሬ ካብኹም ይፅበይ ብንስሓ ክትምለሱ ይከኣል እዩ ተስፋ ቆሪፅኩም ክትከዱ ዘይኮነ ንሰይጣን ክትቃወሞ ናብ ኣምላኽ ክትቀርብዎ ንሱ እውን ክቐርበኩም ይደሊ እዩ ናብ ኣምላኽኩም ክትምለሱ ገጽኩም ናብ እግዚኣብሔር ክትመልሱ ካብ ናይ ሰይጣን መስመር ክትወፁ ካብ ናይ ኣጋንንቲ ማሕተም ክትወፁ እግዚኣብሔር ይደልየኩም እዩ እቶም ብዘይፍላጥ ዝገበርኩምሞ ኣብ ቅድሚ ኣምላኽ ብንስሓ ክትምለሱ ቀጻሊ ቃል ኣምላኽ ከተንብቡ ምስቶም ቃል ኣምላኽ ዝፈልጡ እሙናት ኣገልገልቲ ብኣካይዳ ብሂወት ኣርኣያ ዝኾንኩም ብትሕትና ኣርኣያ ዝኾንኩም ምስኣቶም ኮንኩም ቃል ኣምላኽ ክትመሃሩ ክድሕኑ ክተምልጡ ካብ ናይ ሰይጣን መገዲ እግዚኣብሔር ይደልየኩም እዩ ተባረኹ ስለዚ እዚ ታይታኒየም ዳይኦክሳይድ ምስ ዕድመ ሰብ እናቐፀለ ክኸይድ ከሎ ኣብ ዕድሜኻ እናዳኸመካ እናመንመነካ እዩ ዝኸይድ ምክንያቱ ኣብ ሂወትካ ሕማም ረዚስተ ኣይትገብርን ኢኻ እቲ ኣብ ኣካላትካ ንመከላኸሊ ስርዓት ሕማም ዝጠቅም ኢሙን ሲስተም ኣብ ሂወትካ ዳሜጅ ዝኸውን ዘሎ እቲ ሕማም ክቃወም ዝኽእል ዋይት ብላድ ሴል ኣብ ሂወትካ ዳሜጅ ዝኸውን ዘሎ ፃዕዳ ዋህዮታት ማለት እዩ ዳሜጅ ዝኸውን ዘሎ ስለዚ ንሕማም ዝተጋለፅካ ሰብ ንቁስሊ ተጋለፅካ ንካንሰር ተጋለፅካ ኢኻ እትኸውን ካብዚ ሓደ ቃል ሰብሲ ስለምንታይ በዛ ዓይነት ሕማም እናተወቂዑ ከሎስ ከይፈለጠ ዲዳ ኣትዎ ደሎ እዚ እዩ ድገርመካ ኣብ ራእይ ዮሃንስ 16:2 እንታይ ይብለና እቲ ቀዳማይ መልኣኽ ፅዋዕ ናብ ምድሪ ምስ ኣፍሰሰ ይብለና መቕፃዕቲ ናይዚ ሓጢኣት ሰይፉ ምዃኑ ክትፈልጥዎ ምእንቲ እቲ ቀዳማይ መልኣኽ ፅውኡ ናብ ምድሪ ምስ ኣፍሰሰ ነቶም ማሕተም እቲ ኣራዊት ዘለዎም ብርቱዕ ቁስሊ ወፆም ይብለና ካብ ብርታዕ ቁስሊ ዝተላዕለ ድማ ኣፎም ከፊቶም ብሰርቕ ኣንዝኦም ድማ ንኣምላኽ ሰማይ ፀረፍዎ ካብ ግብሮም ኣይተነስሑን እዩ ዝብለና ስለዚ ኣሕዋተይ ታቶ ናይ ምንሳሕ ዕድል እውን ይኽእልኣካ እዩ ልብኹም የትረካ እዩ ሰይጣን ይኣስረካ እዩ ስለዚ ንሰይጣን ተቃውሞ ንሱ ካብኻትኩም ክሃድም ሰይጣን ምእንቲ ከይብለፀልኩም ንውዲቱ ኣይትስሓቱ ናብ ኣምላኽኩም ተመለሱ ናብቲ ኩሉ ዝኽእል ኣምላኽ ተመለሱ እቲ ዘመንና መወዳእታ እዩ ዝኸይድ ዘሎ መቕፃዕቲ ሓጢኣት ሰይፊ እሞ ንኣምላኽ ፍርህዎ ተመለሱ
እግዚአብሔር ይመስገን እዚ ሕብሪ ፒግመንት ኣብ ኮስሜቲክን ኣብ ምግብን ከም ዝሕወስ ድማ ኣብ ጎግል ሰርች ገይረ ዝረከብ ከሎ ስለዚ ካብዚ ስውር ዝኾነ ኣጋንንታዊ ዝኾነ ናይ ምዕራባውያን ስታይል ክትወፁ ካብ ናይ ምዕራባውያን ቅዲ ካብ ናይ ምዕራባውያን ሲስተም ክትወፁ እግዚአብሔር ይደልየኩም ኣሎ ኣብ ሲስተም ኣምላኽ እተው ክድሕኑ ክተምልጡ ተላኸንኩም ሰይጣን ከየጥቃዓኩም ኣብ ፅላል ኣምላኽ እተው ጻድቃን ኩሉ ግዜ ናብ እግዚአብሔር እዮም ዝምዕቆቡ ኣሕዋተይ ኣብ እግዚአብሔር ተማዕቆቡ ኣብ መገዲ ጻድቃን ምጥፋእ ዝበሃል የለን ኣብ መገዲ ጻድቃን ህይወት ይደሎ መገዲ ጻድቃን እንሓደረት ትደምቕ ብርሃን እያ ኣብኣ ጸልማት ዝበሃል የለን ስለዚ ኣብ መገዲ ጻድቃን ክትኣትዉ መገዲ ኣምላኽ ክትሕዙ ብክርስቶስ ክትኣምኑ ህይወትኩም ክትድሕኑ ካብዚ ዓይነት ናይ ኣጋንንቲ ማሕተም ክትወፁ እግዚአብሔር ይደልየኩም ኣሎ ስለዚ ብዙሕ ገንዘብ እናፍሰሲኦም ነዚ ነገር ዝወስድዎ ዘለው ህይወት ሰብ ብዙሕ ገንዘብ ኣይኮነትን ህይወትኩም ኣይትሽጡ ንሰይጣን ኣይትሽጡ ህይወትኩም ምክንያቱ እዚ ኩሉ ናይ ሰይጣን ኣካይዳ ዝካየድ ዘሎ ካብ ናይ ፋርማኮሎጂ ላብ ከም ዝኾነ ካብ ናይ መድሃኒት ጥዕና ምህርቲ ከም ዝኾነ ይሕብረና ኣሎ ነዚ እናሰማዐ ባዕሉ ከይዱ ክጠፍእ ዝበለ ምንም ክትገልጾ ኣይትኽእልን ኢኻ ጥዕና ዘለው ሰብ ኣይኮነን ኢኻ ክትብል ትኽእል ስለዚ ነዚ ዘቃምሙ ዘለው ሳይንቲስቲ ባዮሎጂ ቻርለስ ዳርዊን ሮዛልድ ፍራንክ ዝተባህለ ፊዚክስ ኣልበርት ኣንስታይ ከም ዝኾነ ዲሜትሪ ማንዲል ዝተባህለ ኣሳ ኒውቶን ዝተባህሉ እዚኣቶም እዮም ነዚ ነገር እዚ ዘእትውዎ ዘለው ከም በዓል ኣልበርት ኣንስታይ ኢልና ከም በዓል ቻርለስ ዳርዊን ድማ እቶም ኣብ 80ታት ኣብ ግዜ ደርጊ ኣብ ቤት ትምህርቲ ኤርትራ ካልእ ኣይንፈልጥን ኢና ብዛዕባ ዝነበረ ናይ ሃገር ኣብ ናይ ቤት ትምህርቲ ኤርትራ ኣብ ጁኒየርን ኣብ ሃይ ስኩልን ሰብ ካብ ጎሪላን ካብ ቻፓንዝን ተፈጢሩ እናበሉ ትምህርቲ መርዛም ዝኾነ ትምህርቲ ድዘርኡልና ነፍሲ ወከፍና ኣብቲ እዋን እቲ ዝነበርና ድማ ኢድና እናልዓልና ንመምሃራን ክንቃወም ዝጀመርና ፈጣሪ ኣሎ ኣብ ሰማይ እናበልና ሰብ ብኣምላኽ ተፈጢሩ እናበልና ዋላ መፅሓፍ ቅዱስ ዘይንፈልጥ እንኮለና ንምልስ ዝነበርና ሰባት ኢና ስለዚ ኣሕዋተይ ነዚ ናይ ክሕደት ትምህርቲ ኣቐዲሞም ዘርዚሮም ከምዚ ዓይነት ድማ ነዘመን ዝኸውን ማሕተማትን ታቶታትን ክፍጠር ዝገበሩ ባዮሎጂስት እዚኣቶም እዮም ሳይንቲስት ዝበሃል ዘለው እዚኣቶም እዮም እሞ ኣፀቢቕና ክንጥንቀቕ ኣለና ካብቲ ናይ ትምህርቲ ክሕደቶም ካብቲ ኣጋንንታዊ ትምህርቶም ሕጂ ድማ ኣብቲ ኣጋንንታዊ ማሕተሞም ሰብ ተሰጋጊሩ ኣብ ከቢድ ሞራላዊ ውድቀት መንእስያት ወዲቖም ንርኢ ኣለና ካብቶም ነዚ ማሕተም ዝተቐበሉ ሓደ ጥዑይ ኣይረኣናን እናለዘዘ ዝኸይድ እናሓመመ ዝኸይድ ብድኽነት ዝተቐራመደ ሰሪሑ ክበልዕ ዘይክእል ጥዕንኡን ናይ ምቁፅፃር ዓቕሚ ዝወሓዶ ብሕማም ዝተጠቕዐ ብካንሰር ተጠቕዐ ተደይ ኮይኑ ካልእ ጥዕና ዘለዎ ኣይረኣናን ኢና ስለዚ ኣሕዋተይ ኣዝና ንጠንቀቕ ካልኡ እንደይተፈልጠ ሕማማት በዚ መፅእ በዚ ናይ ታቶ ማሕተምን በቲ መሳርሕታቶምን ከም ድመፅእ እውን ተገሊፅ ኣሎ ንኤችኣይቪ እውን የቃልዑ ምክንያቱ እቲ መሳርሒኦም ዝመኸነ ክኸውን ኣይክእልን ነዚ ነገር ዝገብርዎን ዝሰርሕዎን ደለው ድማ ኩሎም ኣባላት ናይ ኤልጂቢቲ ስለዝኾነ ኣሕዋተይ ክንጥንቀቕ ኣለና ካብኣታቶም እውን ዝሓልፍ ሕማም ክህሉ ይኽእል እዩ ካብ ኣፃብዖም ካብ ምትንካፍ እውን ዝሓልፍ ሕማም ክህሉ ይኽእል እዩ ተጠንቀቁ ርእስኩም ስጋኩም ንኣምላኽ ኣይትሽጡ ንኣምላኽ ሰማይ ስገድሉ ነቲ ንትንፋስኩም ኣብ ኣፍንጫኹም ኣብ ኣፍኩም ሒዝዋ ዘሎ ኣምላኽ ንትንፋስኩም ዝቋፀር ንዕኡ ክብሪ ሃብዎ ስለዚ ታቶ ብስጋን ብመንፈስን ሰይጣናዊ ኣጋንንታዊ ማሕተም ከም ዝኾነ ክትኣምኑ ኣለኩም እሳቶም ኣይኮነን እዮም ዝብሉ ምስ መፅሓፍ ቅዱስ ኮምፔር ክንገብሮ ኣይግባአና ንዚ እቲ ኣብ መፅሓፍ ቅዱስ ተባሂሉ ዘሎ ማሕተም ኣጋንንታ ኣይኮነን ኢሎም እዮም ዝገልፅዎ ከም ዝኾነ ግን ብቓል ኣምላኽ ንረጋግፀልኩም ኣለና እግዚኣብሔር ተዛረቦ ቃል ይፍፀም ስለ ዘሎ ኩሉ እቲ ምስሊ ስእሊ እውን ኣጋንንቲ ስለ ዝኾነ ዘሰክሕን ደሰንብድን ስለ ዝኾነ ማቶ ማሕተም ሰይጣን ናይቲ ኣራዊት ምልክት ከም ዝኾነ ክንፈልጦ ይግባአና ስለዚ ተጠንቀቁ ካልእ ተወሳኺ ፈሳሲ ናብ ዝታቶ ዝቃመም ከሬድ ፍሉድ ዝበሃል ዓይነት ፈሳሲ ኣሎ እዚ ፈሳሲ ናይ ታቶ ከሬድ ፍሉድ ዝበሃል 7 ዓይነት ፈሳሲ ቀመማት ድማ ድውስኽ ኣለዎ ቀዳማይ ኣልኮል አይዞፕሮፒያል ኣልኮል እዚ ኣልኮል እዚ ንባክተርያ ንጀርምን ንምቕታል ይሕግዝ ኢሎም እዮም ድሕውስዎ ኣብ ቆርበትካ ሰሓ ብርቱዕ ሰሓ ይፈጥር ድርቂ ናይ ቆርበት ኣሎ ኣብ ኣካላትካ ድማ ብርቱዕ ምቅፃል ድማ ዘስዕብ እዩ ስለዚ መከላኸልን ጀርምስ ኢሎም እንትሓወስዎ ኣብ ቆርበትካ ግን ከምዚ ዓይነት ሳዕብየን እዩ ዘምፅእ ስለዚ ንሂወትካ ኣብ ሓደጋ ናብ ሞት እንደበፅሕ እዩ ካልኣይ ግረቸሊና ግረሰሊን እዚ ድማ ቆርበት ንምልስላስ ተባሂሉ ኣብኡ ይሕወስ እዩ ቆርበትካ ክልስልስ ተባሂሉ እስቲ ድሓን ግረሰሊን ጎዳኢ ኣይኮነን ነፍሲ ወከፍና ንጥቀመሉ ንቆርበትና ከም ሎሽን ንጥቀመሉ ኢና ሳልሳይ ናይ ፕሮፒን ግላይኮል ዝበሃል ድማ
ይሕወሰ እዩ ነቲ ቀለምታቱ ክደርቕ ዝገብር ድማ እዩ እዚ ስለዚ እዚ እውን ኣብ ሂወት ሰብ ሓደጋ እዩ ዘብፅሕ ቆርበት የደርቕ እዩ ሳልሳይ ናይ ኮላ ፕላስቲክ ማይክሮፕላስቲክ ዝተባሃለ ፈሳሲ እውን ይሕወሰ እዩ እዚ ድማ ንቆርበትካ ናይ ኣለርጂክ ምልክት የቕይሖ ይሓብጥ እዩ ካልእ ዘይተመርመረ ነገር እውን ካብዚ ንቆርበትካ ዝጎድእ ቀመም ከም ዘለዎ እውን ገሊፆም ኣለዉ ኣዝኹም ተጠንቀቑ ሓምሻይ ድማ ማይ ይሕወሰ እዩ ስለዚ እዚኦም ኩሎም ተሓዋዊሶም ንቆርበትካ ዘቐጥዑ ኬሚካላት ምዃኖም ኣብቲ ፅሑፋቶም ተዘርዚሩ ኣሎ እዞም ኣብ ላዕሊ ተዘርዚሮም ዘለዉ ኩሎም ኬሚካላት ብመራፍእ እናተተፍተፉ ኣብ ኣካላት ሰብ ስለ ዝነዝዑ ኣብ ደም ሰብ ስለ ዝኣትዉ ኣብ ደም ሰብ ስለ ዝነዝዑ እንዳኣትውን እዞም ኬሚካላት እዚኣቶም ሓደገኛ ሳዕቤት ዘምፅኡ ዕድሜኻ ድሕፅሩ ናይ ነርቪ ቃንዛታትን ኩሉ ዓይነት ሕማማትን ዘኸትሉ ኣብ ገዛእ ስጋኻ ኣብ ገዛእ ደምካ ንሕማም ባዕልኻ ኣሜን ኢልካ ምቕባል ንመልኣክ ሞት ምዕዳም ስለ ዝኾነ ሎሚ ኣብ መላእ ዓለም ዘለኹም ተኸታተልቲ ንመልኣኽ ሞት ንዓ ኣይትበልዎ ኣምላኽ ኣብቲ ምድብ ግዚኡ ስጋዕ ድወስደኩም ገጹ እናደለኹም እስከና ኣምላኽ ተቐበልዎ እቲ ሞት ዘይተርፍ እንኳ እንተኾነ እግዚኣብሔር ብቅዱስ ምግምሳስ ብቅዱስ ኣካይዳ ክወስደና ምእንቲ በጃኹም ናይ ሰይጣን ሰዓብቲ ኣይትኹኑ ንኣምላኽ ሰዓብዎ ንኣምላኽ ተኸተልዎ ንቃሉ ስምዑ ኩሉ ግዜ ንዲያብሎስ ተቃውሞ ንሱ ካባኻትኩም ክሃድም ንኣምላኽ ተገዝእዎ ንሱ ድማ ክቐርበኩም ቀረብዎ ክቐርበኩም ሓንቲ ስጉምቲ እንተቐሪብኩምሞ 100 ስጉምቲ ናባኻትኩም ክቐርብ እዩ ሎሚ ከምቲ ኢያሱ ኣብ ቀዳማይ ምዕራፍ ተዛረቦ ንመን ከም ትግዝኡ ፍለጡ ኣነን ቤተይን ግና ሎሚ ንእግዚኣብሔር ክንግዛእ ኢና ኢሉ ሓዋተይ ሎሚ ንስኹምን ቤትኩምን ንኣምላኽ ምግዛእ ይኹነልኩም ካብ መግዛእትን ኣይ ሰይጣን ህደሙ ስለዚ እዚ ብደም እንስሳን ብተፈላለየ ፍንፉንን ርኩስን ዝኾነ ነገራትን ካብ ባክተርያን ካብ ገለን ደሪቑ ተቃሚሙ ተሓዋዊሱ ኣብ ደምካ ዝኣቱ ዘሎ ኣጋንንታዊ ነገር ተጠንቀቑ ሻድሻይ ካብ ሊምፎኖድ ዝበሃል እዚኦም ድማ እዚ ሊምፎኖድ ከዓኒ ፓርት ኦፍ ኢሚን ሲስተም እዩ ሊምፎኖድ ማለት ኣብ ኣካላትና ሕማም ዝቃወም ዋህዮ እዩ ከም ዋይድ ብላድ ሴል ማለት እዩ ስለዚ እዚ ፈሳሲ እዚ ድማ እቲ ኣብ ኣካላትና ዘሎ ናይ ምክልኻል ስርዓት ሕማም ዝከላኸል ከም ዋይት ብላድ ሴል ዝኣመሰለ ኣብ ቀላፅምና ኣብ ኣፍ ልብን ኣመላጋግቦ ኣካላትን ዘሎ ፅክታት እዚ ብኬሚካል ስለ ብመርፍእ ዝትፍተፍ ብደምካ ይብከል ናይ ነርቪ መጉዳእቲ ናይ ፅክታት መጉዳእቲ እውን የጋጥመካ ኣብ ኣካላትካ ከቢድ ሕማም ዓቕምካ ዘዳኽም እውን ከም ስዕብ ይገብረካ ናይ ሓይሊ ድኻም እውን ኣብ ሂወትካ ይፍጠር ማለት እዩ ስለዚ እዚ ተረጋጊፁ ክነሱ ከምዚ ዓይነት ጉድኣት ከም ዘለዎ ተረጋጊፁ ክነሱ ስለምንታይ እዩ ነዚ እዚ ታቶ እዚ ንሰብ ዝዕደል ደሎ ስለምንታዮም ክእገድ ደይገብሩ ዝብል ደይተመለሰ ሕቶ ኮይኑ እዩ ዘሎ ምክንያቱ ብወግዓዊ ናይ ታቶ መዕደሊ ላይሰንስ ተዋሂቡ ኣብ ተራ ድኳን ኣይኮነን ዝዕደል ወይ ካብ ገዛ ኣይኮነን ዝዕደል እዚ ወግዓዊ ላይሰንስ ኣሎ ገንዘብ ኣሽሓት ከፊሉ እዩ ሰብ ድወስዶ ዘሎ ስለዚ ሰብ ጎዳኢ ብሂወት ሰብ ጎዳኢ ሂወት ሰብ ዝሕፅር ዕድመ ሰብ ዝሕፅር ጥዕና ሰብ ዝጎድእ ኣብ ሳምቡኡን ኣብ ኮላሊቱን ጉድኣት ዘብፅሕ ኣብ ደምካ ዝኣቱ ዘይሓዊ በሰላ ዘይሓዊ ሕማም ከም ዘለዎ እናተፈለጠ ነዚ ክቃወም ስትስእ ወይ ድማ ዓገብ ዝበለ መንግስትን ህዝብን የለን ምክንያቱ ንናይ ሰይጣን ስራሕ ዓገብ ዝብል የለን ኣብቲ ናይ ኣምላኽ ስራሕ ግን ሰብ ክቃወም ይትስ እዩ ስለዚ ሓዋተይ ንዲያብሎስ ተቃውሞ ወደ ኣንበር ንኣምላኽ ተቃውሞ ኣይበለኩምን ንስራሕ ሰይጣን ኣፍርስዎ ንግብሪ ሰይጣን ኣፍርስዎ ወደ ኣንበር ንግብሪ ኣምላኽ ተቃውሞ ኣይበለኩምን ስለዚ እዚ ትሰምዑ ዘለኹም ኩልኹም ብታቶ ተወቂጥኩም ኣብ ሕማምን ኣብ ከቢድ ስምባደን ኣብ ስትረስን ኣብ ነርቮስ ነገር ኣትይኹም ዘለኹም ሰባት ናብ ኣምላኽኩም ተመለሱ ካልእ መፍትሒ የብልኩምን ናይ ሂወትኩም መፍትሒ ክርስቶስ እዩ ንዑ እታ መዓልቲ ምድሓን ሕጂያ ተቐበልቲ ግዜ ሕጂያ ናብ ኣምላኽኩም ተመለሱ ካብ ናይ ሰይጣን መግዛእቲ ህደሙ ንሰይጣን ተቃወምዎ ንኣምላኽ ግን ቅረብዎ እግዚኣብሔር ይመስገን ስለዚ ኣብ ከምዚ ነገር ከይትወድቁ ርእስኹም ሓሉ ሻብዓይ ድማ ካብ ዓበይቲ ሓፂን ዝበሃሉ ሜርኩሪ ወይ ከዓ ኒኬል ካድሜን ዝበሃል እዞም ባእታታት ንጥረ ነገራት እዚኣቶም ድማ ኣብ ሂወት ሰብ ከቢድ ሕዱር ሕማም ዘጋልፁ ካልእ እውን ንቲቢ የጋልፁ ብደም ዝመሓላለፍ ድማ ቲቢ ቱበርኩሎሲስ ናይ ከቢድ ናይ ሰዓል ሕማም ማለት እዩ ናይ ቲቢ ሰዓል የመሓላለፍ እዮም ብደም ዝመሓላለፍ ሓደገኛ ሕማም ዘቃልዑ እዮም እሞ ካብዚ ንጠንቀቕ ውሕስነት ዘይብሉ ስለዝኾነ በቲ መራፍ እውን ዝሓልፍ ሕማም ኩሉ ስለ ዝኽእል ተጠንቀቑ ዝተፈላለዩ ደሞም ዝተበከለ ኤችኣይቪ ዘለዎም ብዙሕ ነገር ሕማማት ዘለዎም ይወስድዎ ስለ ዘለው ካብዚ ተጠንቀቑ ካብቲ መሳርሒ እውን
ብመሳርሒ ክሓልፍ ዝኽእል ሕማም ስለ ዘለውን ተጠንቀቁ ብምትንኻይ ዝሓልፍ ሕማም ስለ ዘለውን ተጠንቀቁ ስለዚ ኩልኩም ኣብ መላእ ዓለም ዘለኹም ተዛረብቲ ትግርኛ ነዚ ካብዚ ነገር እዚ ሓራ ክትወፁ ብሰይጣን ከይትሕበሉ ሰይጣን ክቐትል ክሓርድ ከጥፊ እዩ ዝመፅ ኢልና ስለዚ ናይ ሰይጣን ነገር ምቕታል ምሕራድ ምጥፋእ ስለ ዝኾነ ካብ መገዲ ሰይጣን ውፁ ናብ ኣምላኽኩም ተመለሱ ነገድን ሓቅን ህይወትን ክርስቶስ እዩ ብስሙ ዝኣምን ናይ ዘለዓለም ህይወት ኣለዎ እቲ ዘመን ናብ መወዳእታ እዩ ዝኸይድ ዘሎ ኣሕዋተይ ሰይጣን ቁርብ ዘመን ከም ዘለዎ ፈሊጡ ንብዙሕ ሰብ እዚ ማሕተም እዚ ይዕድል ኣሎ ስለዚ እዚ ጥራይ ኣይኮነን ገና ወግዓዊ እውን ችብ ክዕደል እዩ ሰብ ብደይ ችብ ክሰርሕ ከም ዘይክእል ብዘይ ዝማሕተም ዝክሰርሕ ከም ደይክእል ገንዘብ እውን ብደይ ችብ ከውፅእ ክእቱ ከም ዘይክእል እውን ክግበር እዩ እዚ ገና ኣብ ፕሮሰስ ዘሎ ኣብ ዘመንና ኣብ ህይወትና ንሪኦ ዘለና ስለ ዝኾነ እቲ ቃልን ፅሑፋትን ይፍፀም ስለ ዘሎ ኣሕዋተይ ንቃል ኣምላኽ ለይትን መዓልትን መራምርዎ ፅሑፋት እንታይ ምዃኑ ምእንቲ ክትፈልጡ ልብኹም ኣእምሮኹም ናብ ቃል ኣምላኽ መለሱ ናብ ኣምላኽ መለስዎ ኣሕዋተይ ደንዚስኩም ንምግባር ዕብዳን ከይትልቀቑ ተጠንቀቁ ስለዚ እዞም ነዚ ዘዳልው ዘለው ኣብ ስነ ምርምር ሕክምና ሰብ እምነት ዝገበረሎም ስለ ዝኾኑ ዝግበር ነገራት የለን ንዕኦም ክቃወም ዝኽእል የለን ምናልባት ኣብቲ ውሽጢ ዝዓዩ ዶክተራት ነዚ ነገር እዚ ከየጋልፁ ይፈርሁ ይኾኑ እዮም ኣብ ስርሖምን ጉድኣት ከምፃሎም ይኽእል እዩ እቶም ትግርኛ ትዛረቡ ዶክተራት ከም በዓል ዶክተር ሻሮን ገለ ትምህርትታት ነዚ ህዝቢ ዝወሰት ትብልሉ ግን ክንደይ ፅቡቕ ነይሩ ይብል ኣብ ስራሕኩም ጉድኣት ደምፆ እንተኮይኑ ግን ንሕና በቲ ንፈልጦ ዓቕሚ በቲ ካብ ጎግል ዝፈተሽናዮ ነዚ ነገር እዚ ንህዝብና ክነፍልጥ ህዝብና መንእሰይና ኣብዚ ከይወድቕ ክንዛረብ ንምድሓን ህዝብና ክንጋደል ኢና መንእስያት እዮም ኣብዚ ዝጠፍኡ ደለዉ ስራሕ ዝረኽቡ መሲልዎም ይኸዱ ብሕማም ተጠቂዖም ኣእምሮኦም ደንዚዙ ለይቲ ለይቲ ክብህሩን ክእውይን ይሓድሩ ኣለዉ ሰይጣን ብኣካል ክዋግኦም ሓድር ኣሎ ስለዚ ተጠንቀቁ እዚኣቶም ነዚ ነገር እዚ ኣብዚ በፂሖም ዘለው እዞም ምሁራን ጠቢባን ብጥበቦም ንኣምላኽ ክረኽብዎ ኣይክእሉን እዮም ኣምላኽ ከዓ ጥበብ ዓለም ኮንቲ ክገብር ምእንቲ እዩ ነቲ ወዱ ናብ ምድሪ ዝለኣኾ ስለዚ ኣሕዋተይ ካብታ ሰይጣናዊት ካብ ምድራዊት ጥበብ ወፂኹም ኣብታ ሰማያዊት ዝኾነት ጥበብ ናይ ኣምላኽ ፍርሓት ኣምላኽ እትምሕረኩም ኣብኣ ክትኣትዉ እግዚኣብሔር ይደልየኩም ኣሎ ስለዚ ቃል ኣምላኽ ምእንቲ ክፍፀም በቶም ምሁራት ኣካላት እዩ ሰይጣን ተሲኡ ዘሎ ምክንያቱ ኣብ ሮሜ ቁጣዕ ኣምላኽ ካብ ሰማይ ኣብ ረሲእነትን ዓመፅን ኣብ ዝገብሩ ነቲ ሓቂ ብዓመፅ ኣብ ዝኸድንዎ ሰባት ይግለፅ ንኣምላኽ ከም ኣምላኽ ገይሮም ስለዘይኽበርዎን ስለዘየመስገንዎም ብሓሳቦም ኮንቱ ኮኑ ለባማት ኢና እናበሉ ዓሸው ስለዚ ኣምላኽ ከዓ ንዘነውር ፍትወት ኣሕሊፉ ሃቦም ይብለና ደቂ ኣንስቲኦም ዘይንሙር ነገር ክገብራ ተራእየን ናብ ዘይ ባህሪአን ለዊጠንኦ ደቂ ተባዕትዮ ድማ ነቲ ናይ ባህር ምርኻብ ጓል ኣንስተይቲ ገዲፎም ኣብ ንሓድሕዶም ብትምኒት ረሰኑ ሰብኡት ኣብ ሰብኡት ነውር ገበሩ ግቡእ ዓስቢ ስሕተቶም ከዓ ተቐበሉ ዝብል ቃል ኣብ ሮሜ 1:18 ጥቕሲ ክሳብ 28 ዘሎ ትንቢታት ክፍፀም ከሎ ንርኢ ኣለና ስለዚ ኣሕዋተይ ንኣምላኽ ከም ኣምላኽ ጌርና እንተደይ ቋፂርናዮ እግዚኣብሔር እውን ንሕሱር ኣእምሮ ይሕሊፉ ይበና ንሰይጣን ሕሊፉ ይበና እግዚኣብሔር ቦትኡ ይግዕዝ ካብ ፅላል የውፅኣና ማለት እዩ ስለዚ ካብ ፅላል ኣምላኽ ከይትወፁ ኣምላኽ ንሕሱር ኣእምሮ ሕሊፉ ከይበኩም ኣብ ፅላል ኣምላኽ ክትኣትዉ እግዚኣብሔር ደጋጊሙ ይዛረበኩም ኣሎ ንኣምላኽ ስምዕዎ ንቓሉ ስምዕዎ ንኣምላኽ ተገዝእዎ ትሕት በሉ ኣሕዋተይ ናብ ብዙሕ ነገር ክትመጣጠሩ ክትብሉ ንእግዚኣብሔር ኣምላኽኩም ኣይትፈታተንዎ ኣብ ሰይጣናዊ ዓለም ኣይትእተዉ ውፁን ተፈለዩን ሰይጣን እኮ ዲያብሎስ እኮ ንክርስቶስ እውን ፈቲንዎ እዩ ኣብ በሪኽ ቦታ ንመንግስቲ ናይ ዝዓለም እዚኣ ኣርዩ ፈጊሚልካ ተሰጊድካለይ እዚ ኩሉ ክበካየ ኢልዎ መድሓይና የሱስ ክርስቶስ ግን ንእግዚኣብሔር ኣምላኽ ካብ በይኑ ተገዛእ ፅሑፍ እዩ ሰይጣን ካባይ ረሓቕ ምስ በሎ ብኡን ንብኡን ከደ እዩ ዝብለና ሓደጎ እዩ ዝብለና ስለዚ ሓዋተይ ሰይጣን ንዓስገድ ካብ ምባል ይዓርፍን እዩ ምእንቲ ከምቲ ረብሓ ክትብሉ እንተሰጊድኩም ኣብ ባርነት ሰይጣን እንዳኢኹም ተኣትዉ እምበር ካብ ሰይጣን ትረኽብዎ ናይ ዓለም መንግስቲ የለን ዓለም ክትሓልፍ እያ ፍትወታ ከዓ ፍቓድ ኣምላኽ ዝገብር ግን ንዘለዓለም ይነብር ስለ ዝብለና ኣብዛ ሓላፊት ዓለም ኣይትመርኮሱ ኣብ ሓላፊ ንዋት ኣይትመርኮሱ ኣብ ሓላፊ ብልዕን መስተን ኣይትመርኮሱ ንኣምላኽ ተገዝእዎ ንዲያብሎስ ግና ተፀረርዎ ካብ ዓለም ካብ ሰይጣን ትረኽብዎ በረኸት የለን ጥፍኣት ጥራይ እዩ ኣሕዋተይ ስለዚ ተጠንቀቁ እዚኣቶም ንኣምላኽ ከም ኣምላኽ ገይሮም ስለዘየቋፀርዎ ጉቡዕ ዓስቢ ስሕተቶም ተቐበሉ ተባሂልዎም እዩ ስለዚ ኣእምሮኦም ሰይጣን ስለ ዝባሓቶ ነዚኣቶም ንሰባት እውን ናብ ጥፍኣት ይእትዉ ኣለዉ ጎዳኢ ነገራት ክዕድሉ ተራእዮም ኣለዉ ኣብዚ ሓለፈ 2020 ኣብ ናይ ኮቪድ ግዜ ዝረኣናዮ ህዝቢ ዓለም ብኮቪድ ክሃለቕ እንከሎ
በቃ ቫክሲን ናይ ኮቪድ ደይወሰደ ስራሕ ከይኣቱ ተባሂሉ ኣብ ዘለናዮ ሃገራት ኣብ መላእ ዓለም ሰብ ተኣጊዱ እዩ ሕማም ከየመሓላልፍ ተባሂሉ ቫክሲን ከይተወጋእኻ ማንም ሰብ ስራሕ ከይኣቱ ማንም ተምሃራይ ትምህርቲ ከይኣቱ ተባሂሉ ብምሉኡ ተምሃራይ ድዩ ሰራሕተኛ ድዩ ኩሉ ርሂፀ በላዕ ድዩ ተኣጊዱ ስራሕ ከም ዘይሰርሕ ኮይኑ እቲ ሰብ ግን ምእንቲ ዕናዕለትን ገይርኡ ስርሑ ምእንቲ ከይከስር ቤት ትምህርቲ እውን ከይገድፉ ተምሃሮ ተባሂሉ ኩሉ ቫክሲን ወሲዱ ድሕሪ ሓደ ዓመት ግን እቲ ዝሃብናዮ ቫክሲን ብጌጋይና ሂብና ኢሎም ተዛሪቦም መግለፂ ሂቦም ስለዚ ህዝቢ ዓለም ስለምንታይ ብጌጋ ጎዳኢ ቫክሲን ሂብኩምና ስለምንታይ ጎዲእኹምና ጋራንቲ ሃቡና ኢሉ ድጠርዐ ወላ ሓደ ኣፉ ዝኸፈተ የለን ምክንያቱ ክትብሎም ትኽእል ነገር የለን እቲ ስልጣን ንሶም ቢሒቶም እዮም እቲ ፅፍሕ ዓለም ንሶም ተቆፃፂሮም እዮም ፍላስፋ ንሳታቶም እዮም ገበርትን ሓደግትን ንሶም እዮም ብልዮነራት ንሳቶም እዮም ኣብ ዓለም ውድድር ዝገብሩ ንሳቶም እዮም ኣብ ልዕሊኦም ምንም ነገር ክትገብር ኣይትኽእልን ኢኻ ስለዚ ንመፃኢ እውን በብቕሩብ ኣብ ሂወት ሰብ እናዳኸመ ሕማም ከስዕብ ይኽእል እዩ ቫክሲን ተባሂሉ ተዘሪቡ ካብ ህዝቢ ዓለም ወይ ብመንግስት ደረጃ ዝተወስደ ስጉምቲ የለን ንህዝቢ እውን ዝተዋህቦ ካሕሳ የለን ክውግኡ ከለዉ እንድወደቑ ብዙሓት እዮም ነይሮም ብኣምቡላንስ ንሆስፒታላት ድኸዱ መሊኦም እዮም ኣሕዋተይ ስለዚ ካብ ሰይጣን ፅቡቕ ነገር ከም ዘይርከብ ካብ ዝተማሂርና ኣለና ስለዚ ኣሕዋተይ ቅንያቱ ክፊእ እሞ ኣብ ግዜኹም ግዜ ዓዲኩም ከብ ለባማት ውሉድ ኩኑ ሕጊ ንመፍረስቲ ሕጊ ተዋሂቡ ዘሎ ሕጊ ዘፍርስ በቲ ሕጊ ክቕፃዕ እዩ እዚ እናፈለጥና እዚ እናሰማዕና ነቲ ማሕተም ትቕበሉ ሰባት እንተደኣ ሃሊኹም ብሕጂ ድፍረትን ህልኽን ድስማዓኩም እንተደኣ ኮንኩም ኣሕዋተይ እቲ ብዙሕ ዝበደለ ብዙሕ መግረፍቲ ክቕበል እዩ ስለ ዝብለና ካብ ኣምላኽ መቕፃዕቲ ክትረኽቡ ኢኹም ሰይጣን ሒዝካ ንገሃነም ክኸይድ ተደይ ኮይኑ ካብ ሰይጣን ምንም ምድሓን የለን ካብ ሰይጣን ምንም ተስፋ የለን ስለዚ ተጠንቀቑ ኢኹም ንምድሓን ሂወትኩም ተጋደሉ ረሲእ መገዱ ዓመፀኛ ሓሳቡ ይሕደግ ናብ ኣምላኽና ድማ ይመለስ ኣብ ሓምሻይ ክፋል ነዚ ማሕተም ዝተቐበለ ኣብ ሂወቱ እንታይ የጋጥሞ ካብ ኣምላኽ ዝቕበሎ መቕፃዕቲ እንታይ እዩ ዝብል ኣርእስቲ ክንርኢና ንሎማዓንቲ ዝኸኣኽለና እዩ ንኩሉ ሼር በልዎ ኢኹም ፈለው ምባልካ ኣይትረስዑ ተባረኹ ኣምላኽ ሰላም ምሳኻትኩም ይኹን ሰማዕናዮ ሰማዕኹሞ ኣብ ልብኹም ይሕድረልኩም ተባረኹ ባይ ባይ ኣብ ቀፃሊ የራኽበና